እዙ ድምፅ ራዲዮ ኤረና እዩ። ኣብ ደቡብ ሱዳንን ሊብያን ናይ 20 ስደተኛታት ሬሳ ተረኺቡ። ኣሜሪካ ኣብ ሶማል ጽዑቕ ናይ ነፈርቲ ደብዳብ ትቕጽላላ። ዕጡቓት ተቃወምቲ ደቡብ ሱዳናውያን ወተሃደራዊ መጥቃዕታት ከካይዱ ምዃኖም ኣጠንቂቖም። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ሓለዋ ዶባት ሱዳንን ሊብያን ዝተዋፈረ ልፍንታዊ ሓይሊ ክልቲአን ሃገራት ናይ 20 ስደተኛታት ሬሳ ከም ዝረኸበ ኣፍሊጡ። እቲ ናይ ልፍንቲ ሓይሊ ብዘውፅኦ መግለጺ ኣብ ክልተ መካይን ዝተጻዕኑ ስደተኛታት ኣብቲ ንሱዳንን ሊብያን ዘዳውብ ሰሃራ ብ12 ናሓሰ ተዛሕዚሖም ከም ዝረኸበ ብምምልካት እቶም 20 ሞይቶም 8 ድማ ትልኽ ክብሉ ከም ዝጸንሑ ሓቢሮም። ዜግነት ናይቶም ብሰንኪ ድኻም ጽምእን ጥሜትን ሞይቶም ክኾኑ ከም ዝኽእሉ ዝተገልጸ ስደተኛታት ኣይተነጸረን። እቶም ድሒኖም ኣብ ሕክምና ዝእለይ ዘለዉ ግን ዜጋታት ሱዳን ምዃኖም ኣገልግሎት ዜና ሱዳን ንኣዛዚ ናይቲ ልፍንቲ ሓይሊ ኮሎኔል ዓሊ ሰይድ ብምጥቃስ ገሊጹ። ንሱዳንን ሊብያን ዘዋስን ክፋል ሰሃራ ዜጋታት ሃገራት ቀርኒ ኣፍሪቃ ብፍላይ ድማ ዜጋታት ኤርትራ፣ ኢትዮጵያን ሱዳንን ናብ ሃገራት ኤውሮጳ ንምስጋር ብብዝሒ ዝሳግምሉ ንስደተኛታት ሓደገኛ ተባሂሉ ካብ ዝጥቀስ ከባቢታት ዓለም እዩ። ኣብ ሰሃራ ብድኻም ጽምእን ጥሜትን ተሰኒፎም ህይወቶም ናይ ዝሓለፈን ስድራ ቤታቶም ድማ ደሃይ ናይ ዘይረኸቡን ስደተኛታት ብዝሒ ብኣሽሓት ከም ዝበጽሕ ጸብጻብ ትካላት ስደተኛታት የመልክቱ። ኣሜሪካ ሰራዊት መንግስቲ ሶማል ኣንጻር ሸባብ ንዘካይዶ ዘሎ ወተሃደራዊ ስርሒታት ንምድጋፍ ዝዓለመ ጽዑቕ ናይ ነፈርቲ ደብዳብ ትቕጽላላ። ኣብ ዝሓለፈ 2 ቕነ ኣብ ልዕሊ ዒላማታት ሸባብ ተደጋጋሚ ደብዳብ ነፈርቲ ዘካየደት ኣሜሪካ ኣብዚ ሳለስተ እዚ ኣብ ዞባ ሂራን ብውሕዱ 14 ኣባላት ዕጡቕ ጉጅለ ምቕታል ኣፍሊጣ። ኣሸባብ ኣብ ማእከል ሶማልን ምስ ኢትዮጵያ ኣብ ዘዳውብ 3 ዞባታትን መጥቃዕታት ሒሉ ይርከብ። ኢትዮጵያ ብወገና ካብ ኣሸባብ ንዝፍነወላ ዘሎ ተደጋጋሚ መጥቃዕታት ንምዕጋት ኣስታት 2,000 ሰራዊት ናብቲ ዘዳውብ ከባቢታት ልኢኸላ። ሰራዊት ፈደራላዊ መንግስቲ ሶማል ካብ ኣሸባብ ከቢድ ብድሆ ገጢሞ ሓገዝ ሰራዊት ካልኦት ሃገራት ኣብ ዝደልየሉ ዘሎ ኣብ ኤርትራ ሳልሳይ ዓመቶም መሕሊፎም ዘለዉ ኣስታት 5,000 ወተሃደራት ሶማል ናብ ዓዶም ተመሊሶም ምስ ሰራዊት ሃገሮም ክጽንበሩ ዘይከኣሉሉ ምኽንያት ዓብዪ መዛረቢ ርእስቲ ኮይኑ ምህላው ኣብ ዝሓለፈ ሳምንታት ተቓሊሑ እዩ። ፕሬዚደንት ሶማል ኣብ 9 ሐምለ ናብ ኤርትራ ዑደት ብምክያድ ምስም ወተሃደራት ድሕሪ ምረኸቡ ኣብ ዝሓፀረ ናብ ዓዶም ክምለሱ ምዃኖም እኳ እንተገለጸ ግብራዊ ከይኮነ ልዕሊ 1 ወርሒ ሓሊፉሎ። ስሙር ግንባር ደቡብ ሱዳን ዝተባሃለ ዕጡቕ ተቃዋሚ ኣብ ልዕሊ ዒላማታት መንግስቲ መጥቃዕቲ ከካይድ ምዃኑ ጠንቂቑ። እቲ ኣብ ደቡብ ሱዳን ካብ ዘለዉ 10ታት ዕጡቓት ተቃወምቲ ሓደ ዝኾነ ስሙር ግንባር ኣብ ልዕሊ መንግስቲ ኩናት ክእውጅ ከም ዝኽእል እዩ መራሒኡ ጀነራል ፖል ማሎንግ ኣዋን ገሊጹ። እቲ ግንባር ኣብ ልዕሊ መንግስቲ ሙሉእ ኩናት ከም ዝውጅን ኣብ ኩሉ ዞባታት ናብ ዝርከብ ዒላማታት ከም ዘጥቅዕን ዘጠንቅቕ ዘሎ ሓደ ካብ ላዕለዎት ኣዘዝቱ ብሰራዊት ደቡብ ሱዳን ከም ዝተማረኸ ኣብ ዝሕበረሉ ዘሎ እዋን እዩ። ሰራዊት ደቡብ ሱዳን ዝሓለፈ ሰሙን ኣብ ሰሜናዊ ባሕረ ልጋዘል ኣብ ዘካየዶ ወተሃደራዊ ስርሒት ብርጌደር ጀነራል ኣኮል ንጎንግ ኣዮን ንዝርከቦም 5 ኣዘዝቲ እቲ ግንባር ባር ሩሩድ ኣብ ዝተባሃለ ወተሃደራዊ ማዓስከር ከም ዝማረኾም እዩ ተሓቢሩ። ስሙር ግንባር ደቡብ ሱዳን ከም ግብረ መልሲ ናይዚ መጥቃዕትታት ንምፍናው ንሓይልታቱ ኣብ ተጠንቀቕ ኣዳልዩ ከም ዘሎ ሱዳን ትሪቢዩን ንኣፈኛቲ ግንባር ኮሎኔል ፊሊፕ ደንግ ኮል ብምጥቃስ ኣረጋጊጹ። መንግስቲ ደቡብ ሱዳን ካብ ሱዳን ዝተረከቦም ናይ ጀነራል ማዕርግ ዘለዎም 3 ኣዘዝቲ ካልእ ተቃዋሚ ውድብ ዝሓለፈ ሰሙን ብሞት ከም ዝቐፅዖም እዩ ተመልኪቱ። ስልጣን መሰጋገር መንግስቲ ብ2 ዓመታት ኣናዊሑ ዘሎ ፕሬዚደንት ደቡብ ሱዳን ሳልቫኪር ማያርዲት ካብ ሓያሎ ዕጡቓት ተቃወምቲ ውድባት መጠንቀቕታታት ይመጽ እኳ እንተሎ ምስቲ ብሪክ ማቻር ዝምራሕ ዝዓበየ ጉጅለ ግና ስምምዑ ንምሕያል ይጽዕር ምህላው እዩ ዝግለጽ። ፕሬዚደንት ሳልቫኪርን ምኽትሉ ሪክ ማቻርን ንትግባረ ናይቲ ኣቐዲሞም ዝኸተምዎ ስምምዕ ሰላም ውፍያት ምህላዎም ንምርግጋጽ ዝዓለመ ዘተ ኣብ 12 ናሓሰ መክያዶም መደበር ቴሌቭዥን ሃገር ኣገንዚባ። ክቡራት ሰማዕትና ዜና ኣብዚ ተፈጺሙሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።